ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ብኤርትራውያን ሰብ ሞያ ሕክምና ኣብ ኡጋንዳ ዝተመስረተ ማእከል ጥዕና ዞም ካብ ደረጃ ክሊኒክ ናብ ሆስፒታል ዓብዩን ብወግዒ ድማ ተመሪቑ። ኣሜሪካ ካብ ሑቲ ዝተተኮሳ ድሮናት ኣብ ቀይሕ ባሕሪ ኣውዲቓ። ሰራዊት እስራኤል ናብ ደቡባዊ ቃዛ ይደፍእ። ጊኒ ቢሳው ፈተነ ዕልዋ መንግስቲ ከም ዝፈሸለ ፕሬዚደንት ኤምባሎ ገሊጹን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ብኤርትራውያን ሰብ ሞያ ሕክምና ኣብ ኡጋንዳ ዝተመስረተ ማእከል ጥዕና ዙም ካብ ደረጃ ክሊኒክ ናብ ሆስፒታል ተሰጋጊሩን ተመሪቑን። ኣብ ወርሒ 2 2022 ብኤርትራውያን ሰብ ሞያ ሕክምና ኣብ ርእሲ ከተማ ኡጋንዳ ከተማ ካምፓላ ዝተመስረተ ማእከል ጥዕና ዙም ወይ ዙም ሜዲካል ሰንተር ኣብ ውሽጢ ናይ ዓመትን መንፈቕን ጉዕዞኡ ናብ ደረጃ ሆስፒታል ዘሰጋግር ብቕዓት ድሕሪ ምርግጋጹ፣ ነቲ ዝህቦ ሕክምናዊ ኣገልግሎት ዝውዕል ሓድሽ ህንጻን ክፍልታትን ከምኡውን ናውቲ ሕክምና ድሕሪ ምምልኡ፣ ላዕለዎት ሰብ መዚ ጥዕና ኡጋንዳ፣ ወከልቲ ኤምባሲ ኤርትራ ኣብቲ ሃገር፣ ዕድመ ዝተገብረሎም መራሕቲ ሃይማኖትን ኣጋይሽን ኣብ ዝተረኸብሉ፣ ንታሕሳስ 2023 ወግዓዊ መመረቕታ ኣካይዱ። ኣብቲ ኣጋጣሚ ሓላፊ ኮማዊ ጉዳያት ኤምባሲ ኤርትራ ኣብቲ ሃገር ኣቶ ኢብራሂም ሓሰን ተረኺቡ ናይ ዮሃና መልእኽቲ ድሕሪ ምምሕልላፉ፣ ምስ ሰብ መዚ ጥዕና እታ ሃገርን መስረትቲ ማእከል ጥዕና ዙም ሓካይም ኤርትራውያን ብምዃን መኽፈቲ ሪባን ቆሪጾም። ኣብቲ ስነ ስርዓት ምኽፋት ሆስፒታል ማእከል ጥዕና ዙም ከም ዝተገልጸ፣ ካብ መሰረታዊ ሕክምናዊ ኣገልግሎት፣ ሕክምና ስኒ፣ ሕክምና ህጻናት፣ ሕክምና ዓይኒ፣ መወለዳን ወዘተ ክሳብ ዝተፈላለዩ መጥባሕቲ ንምክያድ ዘመናዊ ክፍልታትን ኣቑሑ ሕክምናን ብኤርትራውያን እትውነን ናይ መጀመርታ ኣምቡላንስን ዓጢቑ ኤርትራውያንን ኡጋንዳውያንን ከምኡውን ሱዳናውያን ሰብ ሞያ ኣዋዲዱ ንኣገልግሎት ድሉው ምህላዉ ክፍለጥ ተኻኢሉ። ሆስፒታል ማእከል ጥዕና ዙም ብምኩራት ኤርትራውያን ሓካይም ዶክተር ዓንደ መስቀል መልኣከ፣ ዶክተር ቢንያም ከምኡውን ዶክተር ዮዲት ኣብ ዝሓለፈ ዓመት ኣብ ካምፓላ ዝተመስረተ ኤርትራዊ ትካል እዩ። ሰብ መዚ ጥዕና ኡጋንዳ ከም ዘረጋገጽዎ ድማ፣ እቲ ማእከል ጥዕና ብክህቦ ዝጸንሐ ኣገልግሎትን ብፍላይ ኣብ ምክልኻል ተመሓላለፍቲ ሕማማት ብዝገበሮ ዝጭበጥ ኣበርክቶ ወረቐት ምስክር ተዋሂብዎ ምጽንሑን፣ ሎሚ ድማ መዐቀኒታት ትካላት ሕክምና እታ ሃገር ካብ ደረጃ 2 ናብ ደረጃ 4 ብምስግጋር እዩ እዚ ሆስፒታል ክኽፈት ፍቓድ ክረክብ ክኢሉ። ከም ዝፍለጥ፣ ኤርትራውያን ኣውፈርትን ሰብ ሞያን ኣብ ዝተፈለየ ቁጠባዊ ንጥፈታት ምብራቕ ኣፍሪቃ ተሳትፎም የዕዝዙ ከም ዘለዉ ካብ ግዜ ናብ ግዜ እቲ ውሁብ ውጽኢት የመስክር። ኣብዚ ሰዓት ኣብ ኡጋንዳ ብኤርትራውያን ሓካይምን ኣውፈርትን ዝውነና ብርክት ዝበላ ትካላት ጥዕና ኣለዋ። ገለ ካብኣተን ኢስት ኣፍሪካ ሓፈሻዊ ሕክምና፣ ዙም ማእከል ጥዕና፣ ሆስፒታልን ክሊኒክን፣ ዮኒ ማእከል ጥዕና፣ ሰላም ሓፈሻዊ ሕክምና፣ ክሊኒክ ዶክተር ሙሴ፣ ሰኒታ ሓፈሻዊ ሕክምናን ወዘተን። ኤርትራውያን ሰብ ሞያ ሕክምና ካብ ኤርትራ ዝመጹ ምኩራት ሓካይም ጥራይ ዘይኮነስ፣ ኣብ ኤውሮጳን ኣሜሪካን ዝቕመጡ እውን ኣለውዎም። ብዘይክኡ እዘን ትካላት ጥዕና ኡጋንዳውያን ሓካይም ዝርከብዎም ወጻእተኛታት እውን የካትታ እየን። ኣብ ከም ኡጋንዳ ዝኣመሰላ ሃገራት ዋላ እኳ ንሕክምና ዝምልከት ፍቓድ ስራሕ ኦፍ ኦፐሬሽናል ላይሰንስ ንምርካብ ቀሊል እንተዘይኮነ፣ ብቕዓትካ ኣረጋጊጽካ ዋኒን ከፊትካ ክትሰርሕ ምስ ትኽእል ግን ዓውዲ ሕክምና ደሓን ዝኾነ መኽሰባት ዘለዎ እዩ። ንገዛእ ርእሱ ዋጋ መሳርሒ ሕክምና ኣዝዩ ክቡር ምዃኑ ዘይምዝንጋዕ። ኢስት ኣፍሪካ ሓፈሻዊ ሕክምና እታ ዝገደመት ብኤርትራውያን እትውነን ትካል ጥዕና እያ። ምስ ካልኦት ብኤርትራውያን ዝውነና ትካላት ትምህርቲ ከም ሃይጀት ኣካዳሚ ከምኡውን ትሬን ኣፕ ኢንስቲትዩት ኮይና ድማ ንብዙሓት ኤርትራውያን መንእሰያት ናይ ነርሲን መባእታዊ ትምህርቲ ከፊታ ትምህር ኣላ። እዘን ትካላት ጥዕና ምስ ወጻእተኛታት ሓካይም ኣብ ከም ህንዲ፣ ግብጺ ወዘተ ዝመጹ እውን ሓባራዊ መደባት ኣውጺኤን ይዓያ እየን። ንኣብነት ዙም ማእከል ጥዕና ካብ ግብጺ ዝመጹ ክኢላታት ሕክምና ዓይኒ ብምዃን ንብዙሓት ኤርትራውያንን ኡጋንዳውያንን ካልኦት ዓማዊልን ነጻ ናይ ዓይኒ ምርመራ ኣካይዳ ነይራ። ምንጭና ናሽናል ኢኣር ኢንተረስት እዩ። ኣሜሪካ ካብ ሑቲ ዝተተኮሳ ድሮናት ኣብ ቀይሕ ባሕሪ ኣውዲቓ። ኣብ ቀይሕ ባሕሪ ኣብ ልዕሊ ሰለስተ መራኽብ ንግዲ መጥቃዕቲ ድሕሪ ምውራዱ፣ መራኽብ ኲናት ኣሜሪካ ሰለስተ ሰብ ኣልቦ ነፈርቲ ወይ ድማ ድሮናት ወቒዓ ከም ዘውደቐት ማእከላይ እዚ ኣሜሪካ ገሊጹ። መርከብ ውግእ ዩኤስኤስ ካርኒ ብሰንበት ንብሪጣንያ ሓዊሱ ምስ 14 ሃገራት ምትእስሳር ዘለወን መራኽብ በቶም ብኢራን ዝድገፉ ዕጡቓት ሑቲ ዕላማ ድሕሪ ምዃነን ሓገዝ ከም ዝገበረት እያ እቲ መግለጺ ሓቢሩ። ዋላ እኳ ክልተ ካብተን መራኽብ ብሚሳይላት እንተተወቕዓ፣ ኣብ ህይወት ሰብ ዘጋጠመ ጉድኣት ከም ዘየለ እውን ኣፍሊጡ። ወሃቢ ቃል ሑቲ፣ ሓይሊ ባሕሪ እቲ ጉጅለ ንክልተ መራኽብ እስራኤል ከም ዘጥቅዓ ገሊጹ። ሓይሊ ባሕሪ እስራኤል ግን እተን መራኽብ ምስ እስራኤል ርክብ የብለንን ኢሉ። ብኢራን ዝድገፉ ዕጡቓት ሑቲ ኣብ 2014 ንመንግስቲ እታ ሃገር ካብ ዝዓልዉ ነጀው ንገለ ክፋላት የመን ተቖጻጺሮምዎ ይርከቡ። ብሰንኩ ዝሰዓበ ኲናት ሓድሕድ ድማ ገና ይቕጽል ኣሎ። ኲናት እስራኤል ቃዛ ካብ ዝውላዕ ኣትሒዙ፣ ሑቲ ኣብ ቀይሕ ባሕሪ ምስ እስራኤል ርክብ ንዘለወን መራኽብ ዕላማ ክገብር ጀሚሩ። ሴንትኮም ተባሂሉ ዝፍለጥ ማእከላይ እዚ ኣሜሪካ፣ ዩኤስኤስ ካርኒ፣ ብሰንበት ንግሆ ኣብ ጥቓ እታ ብብሪጣንያ እትውነንን ባንዴራ ብሃማስ ተንበልብልን መርከብ ዩኒቲ ኤክስፕሎረር ጸረ መርከብ ባሊስቲክ ሚሳይል ከም ዝተተኮሰ ኣፍሊጡ። ድሒሩ ኸኣ እታ ኣሜሪካዊት መርከብ ኲናት ናብኣ ገጻ ትቐርብ ዝነበረት ድሮን ወቒዓ ከም ዘውደቐት እኳ እንተገለጸ፣ ዕላማ እታ ድሮን እታ መርከብ ኲናት ኣሜሪካ እንተነይሩ ግን ኣይነጸረን። መርከብ ዩኒቲ ኤክስፕሎረር ኣብ ሰዓታት ድሕሪ ቀትሪ ካብ ሑቲ ብዝተወንጨፈ ሚሳይል መጠናዊ ጉድኣት ኣጋጢምዋ። መርከብ ኲናት ኣሜሪካ ካብታ መርከብ ንዝመጹ ጻውዒታት ረድኤት መልሲ ኣብ ዝህበሉ ዝነበረ ኲናት ካልእ ድሮን ሃሪሙ ወዲቑ። ጸኒሑ ከኣ ካልኦት ክልተ ባንዴራ ፓናማ ዘንበልብላ መራኽብ ብሚሳይል ከም ዝተሃርማ ገሊጹ። መርከብ ኣሜሪካ መርከብ ኲናት ነታ ካልኣይቲ መርከብ ንምሕጋዝ ትንቀሳቐሰሉ ኣብ ዝነበረት እዋን ሳልሰይቲ ድሮን ወቒዓ ኣውዲቓ። ማእከላይ እዚ ኣሜሪካ እቶም ብሑቲ ዝተፈጸሙ መጥቃዕትታት ዜጋታት ብዙሓት ሃገራት ዝኾኑ ኣብተን መራኽብ ዝሰርሑ ሰባት ህይወት ኣብ ሓደጋ ኣእትዩ፣ እዚ ድማ ንዓለም ለኻዊ ንግድን ጉዕዞ ባሕርን ስግኣት እዩ ኢሉ። ወሲኹ ዋላ እኳ እዞም መጥቃዕትታት ኣብ የመን ብዝርከቡ ሑቲ እንተተፈጸሙ ብኢራን ከም ዝድገፉ ንኣምን ክብል ንኢራን ከሲሱ። ምስ ኢራን ርክብ ዘለዎምን ንርእሶም ዘንጊ ተጻዋርነት ኢሎም ዝጽውዑን ሑቲ ንእስራኤል፣ ኣሜሪካን ምዕራባውያንን ብምቅዋም ይንቀሳቐሱ። ሰራዊት እስራኤል ናብ ደቡባዊ ቃዛ ይደፍእ። ኣጋር ሰራዊት እስራኤል ድሕሪ ናይ ሰለስተ መዓልቲ ከቢድ ደብዳብ ናብ ደቡባዊ ቃዛ ይደፍኡ ኣለዉ። ኣቐዲሙ እቶም ወታደራት ኣብ ሰሜናዊ ክፋል ካን ዩኒስ መጥቃዕቲ ኣጋር ከም ዝጀመሩ ራድዮ ሰራዊት እስራኤል ጸብጺባ ነይራ። ቢቢሲ እውን ሓቅነት ምስልታት ናይተን ኣብ ጥቓ እታ ከተማ ዝተራእያ ታንክታት እስራኤል ኣረጋጊጹ። ጸኒሑ ድማ ኣዛዚ ሰራዊት እስራኤል ኣብ ደቡባዊ ቃዛ እውን ብሓይልን ብምሉእን ይዋግኡ ከም ዘለዉ ንወታደራቱ ክዛረቦም ተሰሚዑ። ሌተናንት ጀነራል ሃርዚ ሃለቪ ንኣባላት ዕቑር ሓይሊ ብዛዕባ ዕላማታት ናይቲ ወፍርን ቅትለት ኣዘዝቲ ሓማስን መብርሂ ሂቡ። ኣብ ሰሜናዊ ቃዛ ብሓይልን ብደቂቕን ንዋጋእ ኣለና፣ ሕጂ ድማ ኣብ ደቡባዊ ቃዛ ንፈጽሞ ኣለና። ወሃቢ ቃል ሓይልታት ምክልኻል እስራኤል ድማ ኣብ ኩሉ ከባቢታት ቃዛ ምስ ግብረ ሽበራውያን ገጽ ንገጽ ዝግበር ውግእን መጥቃዕቲ ኣጋርን ይሰፍሕ ኣሎ ኢሉ። ንሓደ ሰሙን ዝጸንሐ ግዝያዊ ደው ምባል ተኹሲ ብዓርቢ ምስ ተቋረጸ፣ እስራኤል ዳግም ኣብ ልዕሊ ቃዛ ከቢድ ደብዳባት ምክያድ ጀሚራ። ነበርቲ ካን ዩኒስ እቲ ዝኸበደ ማዕበል መጥቃዕትታት ይፍጸም ከም ዘሎ ይገልጹ ኣለዉ። በቲ ንሸውዓተ መዓልታት ዝጸንሐ ምቁራጽ ተኹሲ፣ ሓማስ ካብቶም ኣብ ቃዛ ጅሆ ዝሓዞም ነቶም 110 ክፈትሕ እንከሎ፣ እስራኤል ብወገና 240 ፍልስጤማውያን እሱራት ፈቲሓ። ብሰንበት ሰራዊት እስራኤል ነበርቲ ዝተፈላለዩ ከባቢታት ካን ዩኒስ ካብ ከባቢኦም ብቕልጡፍ ክወጹ ትእዛዝ ኣመሓላሊፉ። ሰብ መዚ እስራኤል ኣባላት መሪሕነት ሓማስ ኣብታ ኣብ ፈላማይ ቅንያት እቲ ውግእ ካብ ሰሜናዊ ቃዛ ዝተፈናቐሉ ኣማኢት ኣሽሓት ሰባት ተዓቒቦም ዝርከብሉ ከተማ ተሓቢኦም ከም ዘለዉ እዮም ዝኣምኑ። እስራኤል ትኹረት መጥቃዕቲ ናብ ደቡባዊ ክፋል ቃዛ ድሕሪ ምዛራ ከቢድ ስንባደ ከም ዝተፈጥረ እዩ በዓል መዚ ዩኒሴፍ ጄምስ ኢልደር ዝገልጽ። ንሱ እቲ ኣብ ካን ዩኒስ ዝርከብ ሆስፒታል ናስር ዞባ ኲናት ክብል ገሊጽዎ። ኣማኻሪ ቀዳማይ ሚኒስተር እስራኤል ብወገኑ ቅትለት ሰላማውያን ንምትራፍ ዝለዓለ ጻዕሪ ይግበር ከም ዘሎ ተዛሪቡ። ኤልደር ግን ኣብ ጥቓ እቲ ሆስፒታል ድምጺ ምፍንጃር ብቐጻሊ ከም ዝስማዕን ጉድኣት ዝወረዶም ህጻናት ናብቲ ሆስፒታል ከም ዝመጹን ንቢቢሲ ተዛሪቡ። ብተደጋጋሚ ዝመላለሶ ሆስፒታል እዩ። እቶም ህጻናትን ስድራ ቤታትን ይፈልጡኒ እዮም። ገሊኦም ኣእዳወይ፣ ገሊኦም ክዳነይ እናሓዙ በጃኻ ውሑስ ናብ ዝኾነ ቦታ ውሰደና። ኣበይ ውሑስ ቦታ? ይብሉኒ ክብል ገሊጹ። ብሓማስ ዝመሓደር ሚኒስትሪ ጥዕና ቃዛ እቲ ደብዳብ ዳግም ካብ ዝጅመር ልዕሊ 500 ሰባት ተቐቲሎም ኢሉ። ብተወሳኺ እቲ ኲናት ካብ ዝጅመር ብዝሒ ዝተቐትሉ ሰባት ልዕሊ 15,500 ከም ዝበጽሐ ኣፍሊጡ። ኣብ ቃዛ ዝጸንሐ መሓመድ ካሊኒ ዝተባህለ ብሪጣንያዊ ፍልስጤማዊ ኩነታት እታ ከተማ ልዕሊ ዕንወት ከም ዝኾነን ከቢድ ሕጽረት ቀረባት ከም ዘጋጠመን ብቴሌፎን ካብታ ከተማ ንቢቢሲ ተዛሪቡ። ሓማስ ኣብ 7 ጥቅምቲ ናብ እስራኤል ሰሊኹ ብምእታው ብዝፈጸሞ መጥቃዕቲ 1,200 ሰባት ብምቕታል ኣስታት 240 ሰባት ጅሆ ሒዙ ምስ ወሰደ፣ እስራኤል መጥቃዕቲ ሕነ ምፍዳይ ጀሚራ። እቲ ኲናት ብዓርቢ ዳግም ካብ ዝለዓል ብዙሓት ሮኬታት ካብ ቃዛ ናብ እስራኤል ይትኮሱ ኣለዉ። ኣብ ቃዛ ድማ ኣስታት 1.8 ሚልዮን ሰባት ተፈናቒሎም ከም ዘለዉ ሕቡራት ሃገራት ይገልጽ። ሓላፊ ሰብኣዊ መሰላት ሕቡራት ሃገራት ፊሊፖ ግራንዲ፣ ፍልስጤማውያን ኣብታ ጸባብ ክንሳ ናብ ዝጸበበ ጸግዕታ ግዝኣት ይድፍኡ ኣለዉ ኢሉ። ብኻልእ ዜና፣ ሰራዊት እስራኤል ካብቶም ሓማስ ይጥቀመሎም ዝበሎም 800 ጋለርያታት ነቶም 500 ከም ዘዕነወ ገሊጹ። ብተወሳኺ በቶም ኣብ ባይታ ዘለዉ ወታደራት እናተመርሑ ኣብ ዒላማታት ግብረ ሽበራ ኣስታት 10,000 ደብዳባት ኣየር ከም ዝተኻየዱ ኣፍሊጡ። ጊኒ ቢሳው ፈተነ ዕልዋ መንግስቲ ከም ዝፈሸለ ፕሬዚደንት ኤምባሎ ገሊጹ። ፕሬዚደንት ጊኒ ቢሳው ብዓርቢ ኣብ ርእሰ ከተማ እታ ሃገር ዝተወልዐ ከቢድ ተኹሲ ፈተነ ዕልዋ ከም ዝነበረ ገሊጹ። እቲ ፕሬዚደንት ዕልዋ ኣብ ዝተፈተነሉ እዋን ኣብ ዱባይ ኣብ ዝካየድ ዘሎ ዋዕላ ክሊማ ውድብ ሕቡራት ሃገራት ይሳተፍ ነይሩ። ፕሬዚደንት ኡማሮ ሲሶኮ ኤምባሎ ብሰንበት ኣብ ዝሃቦ መግለጺ፣ እቶም ገበነኛታት ከቢድ ሳዕቤን ይጽበዮም ከም ዘሎ ኣጠንቂቑ። እዚ ፍሹል ፈተነ ዕልዋ ኣብ 2 ዓመት ኣብ ዘይመልእ ግዜ ኣብ ልዕሊ መሪሕነቱ ዝተኻየደ ካልኣይ ፈተነ እዩ። እቲ ምልውዋጥ ተኹሲ ካብ ሓሙስ ምሸት ጀሚሩ ክሳብ ዓርቢ ፍርቂ መዓልቲ ቀጺሉ ከም ዝወዓለ ተፈሊጡ ኣሎ። ኣብ ጊኒ ቢሳው ተኣሲሩ ንዘሎ ሚኒስተርን ላዕለዋይ በዓል ስልጣን መንግስቲ እታ ሃገርን ናጻ ከውፅእ ዝፈተነ ጉጅለ ወታደራዊ መርሒ ተባሂሉ ዝተገልጸ ሰብ ኣብ ቀይዲ ኣትዩ ከም ዘሎ ሰራዊት እታ ሃገር ሓቢሩ። ኣባላት ሃገራዊ ድሕነት እታ ሃገር ነቶም ኣብ ቀይዲ ዝነበሩ ሰበ ስልጣን ናብ ደቡብ እታ ከተማ ኣብ ዝርከብ ወታደራዊ ማዓስከር ኣገይዞም ኣሎ። ምስቶም መራሕቲ ጉጅለ ዕልዋ ዝተገብረ ዘተ ምስ ፈሸለ ፍሉያት ሓይልታት እታ ሃገር ጣልቃ ብምእታው ሓያል ምልውዋጥ ተኹሲ ስዒቡ። ኣብዚ እዋን እዚ ኣብታ ሃገር ተዛማዲ ህድኣት ከም ዝተመልሰ ይንገር። እዚ ከምዚ ኢሉ እንከሎ ሚኒስትሪ ፋይናንስ ሱሌይማን ሰይድን ጸሓፊ ቤተ ግምጃ ኣንቶኒዮ መንቶረን 10 ሚልዮን ዶላር ገንዘብ መንግስቲ ብዘይሕጋዊ መንገዲ ኣውፂኹም ተባሂሎም ኣብ ቀይዲ ኣትዮም ኣለዉ። መርመርቲ ጸረ ብልሽውና ጊኒ ቢሳው ን11 ኩባንያታት ዝኸፈል ክፍሊት ንምንጻር መርመራ ጀሚሮም ኣለዉ። መራሒ ቀንዲ ተቃዋሚ ሰልፊ እታ ሃገር ዝሓለፈ ሶኒ ኣብ ዝተኻየደ ባይቶኣዊ ኣኼባ ወነንቲ እተን ኩባንያታት ምስ መራሕቲ እታ ሃገር ቅርበት ከም ዘለዎም ከሲሱ። ሚኒስተር ፋይናንስ እታ ሃገር ግን እቲ ክፍሊት ሕጋዊ ምዃኑ ገሊጹ። እቲ ዝተጀመረ መርመራ ጸረ ብልሽውና ኣብ ሓደጋ ምእንቲ ከይኣቱ እቶም ሰበ ስልጣን ኣብ ትሕቲ ቀይዲ ከም ዝኣተውን ከም ዝተኣስሩን ማዕከናት ዜና እታ ሃገር ኣቃሊሐን። ወታደራት ሃገራዊ ድሕነት ሓሙስ ኣማሲኦም ነተን ኣብ ጥቓ ዕዳጋ ኣብ ዝርከባ ንቑጣ ፖሊስ ወሪሮም 47 ኣጽዋርን ከምኡውን ነቶም ዝተኣስሩ ሰበ ስልጣንን ኣብ ዘይተፈልጠ ቦታ ከም ዝወሰድዎም ሓደ ብሕታዊ ማዕከን ዜና እታ ሃገር ሓቢሩ። ዓርቢ ንግሆ ብሓይልታት ዞባ ምዕራብ ኣፍሪቃ ዝምርሑ ወታደራት ኣብ ጎደናታት ተዋፊሮም ክዘርዉ ከም ዝተረኣዩ ማዕከን ዜና AFP ሓቢሩ። ጊኒ ቢሳው ኣብ 1974 ካብ ፖርቱጋል ናጽነት ካብ እትረክብ ንድሓር ተኸታታሊ ዕልዋን ፈተነ ዕልዋን ከም ዘጋጠማ ታሪኻ የመልክት። ኣብ ለካቲት ዝሓለፈ ዓመት ፕሬዚደንት ኤምባሎ ን5 ሰዓታት ኣብ ትሕቲ ከቢድ ተኹሲ ድሕሪ ምጽናሕ ካብ ፈተነ ዕልዋ ከም ዝደሓነ ይዝከር። ኣብቲ ኣጋጣሚ 11 ሰባት ከም ዝሞቱ ይፍለጥ። እቲ ፕሬዚደንት ዝርዝር ሓበሬታ ከይሃበ እቲ መጥቃዕቲ ምስ ዘይሕጋዊ ምስግጋር ዕጸ ፋርስ እታ ሃገር ዝተኣሳሰረ ምዃኑ ሓቢሩ። ገለ ግን ነቲ ወግዓዊ መግለጺ መንግስቲ ይጠራጠርዎ እዮም። እዚ ድማ ብሓቂ ድሕሪ እቲ ፈተነ ዕልዋ መን እዩ ነይሩ፣ ክንደይ ሰባት ከም ዝተሳተፉን መን ትእዛዝ ይህብ ከም ዝነበረን ዝብሉ ሕቶታት ከይተመለሱ ተሪፎም። ኣብ ጊኒ ቢሳው ዝርከብ ጋዜጠኛ ኣልበርቶ ዳቦ ንBBC ኣብ ዝሃቦ መግለጺ ነዚ ሕጂ ዘጋጠመ ፍጻሜ ምስቲ ዝሓለፈ ዓመት ዘጋጠመ ብቐጥታ ኣተሓሒዝዎ ኣሎ። ድሕሪ ፈተነ ዕልዋ መንግስቲ ብዙሓት በዚ ተሓተትቲ ዝኾኑ ላዕለዎት ሓለፍቲ ሰራዊት ብዘይ ዝኾነ ይኹን ፍርዲ ኣብ ቤት ማእሰርቲ ይርከቡ። ገለ ላዕለዎት ኣባላት ሰራዊት ድማ ናጻ ክወፁ ይጠልቡ ኣለዉ ኢሉ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።